ምስ ወላዲየይ ንኽራኸብ። ኣስቴር ኣፈወርቂ እያ ትበሃል። ዓዳ እንድርባ ንኡስ ዞባ ዓላ በርዕድ ኮይኑ ካብ 2006 ጀሚራ ኣብ ከረን ገዛ ባንዳ ኣብ ክራይ ገዛ ትቕመጥ ነይራ። ሽዑ ግዜ ኣስቴር ኣብ ገዛ ወረቐት ነቑጣ 2 ኣብ ባር ኣንበሳ እናሰርሐት እንከላ ጥንሲ ኣጋጢምዋ። ዮርካቤል ዝተሰመየት ቆልዓ ኣብ መወዳእታ 2006 ወሊዳ። ብድሕሪ እዚ ኣስቴር ነታ ዝወለደታ ቆልዓ ዮርካቤል ምስ ስድራኣ ኣብ ዓዳ እድርባ ገዲፋ ኣብ 2008 ናብ ተሰነይ ከይዳ ስራሕ ጀሚራ። ኣስቴር ኣብ ተሰነይ ን2 ዓመት ምስ ተቐመጠት ኣብ 2010 ናብ ሱዳን ሰጊራ። ክሳብ ኣብ ሚያዝያ 2023 ኲናት ሱዳን ዝውላዕ ከኣ ኣብ ሱዳን ተቐሚጣ። ኣብ ኲናት ሱዳን ማረምቲ ምስ ኣጋጠማ ከኣ ብኡ ኣቢላ ንሕክምና ናብ ኣዲስ ኣበባ ከይዳ። ድሕሪ ከባቢ 4 ወርሒ ከኣ ኣብ ነሓሰ 2023 ኣብ ኣዲስ ኣበባ ኣብ ሕክምና ዓሪፋ። ኣብ ዓዳ እድርባ ድማ ተቐቢራ። እታ ኣስቴር ኣብ ከረን ከላ ዝወለደታ ቆልዓ ዮርካቤል ምስ እንዳ ኣቦሓጓ ዓብያ። ሎሚ እዛ ኣብ ስእሊ ትዕዘብዋ ዘለኹም ጓል 19 ዓመት መንእሰይ ኮይና ምስ ስድራ ቤት እንዳ ኣዲኣ ብምዃን ደሃይን መበቆልን ኣቦኣ ጳውሎስ የማነ ትደሊ ኣላ። ብመሰረት ምስክር ጥምቀት ክርስትና ስም ኣቦ ዮርካቤል ጳውሎስ የማነ እዩ ዝበሃል። ዜግነቱ ኤርትራዊ ምዃኑ ድማ ኣብኡ ተመዝጊቡ ኣሎ። ዮርካቤል ዝተጠቕመቐትሉ ቤተ ክርስቲያን ቤተ ክርስቲያን ቅድስቲ ማርያም ገዛ ወረቐት ከረን እዩ። መንእሰይ ዮርካቤል ሎሚ ዓብያ ክንዲ ሰብ ኮይና ደሃይ ናይቲ እንትርፎ ብስም ብኣካል ሪኣቶ ዘይትፈልጥ ወላዲኣ ጳውሎስ የማነ ክትረክብ ተበጊሳ ኣላ። ምስ ወላዲታ ካብ ጓል 2 ዓመት ጀሚራ ን17 ዓመታት ብኣካል ተራኺባ ስለ ዘይትፈልጥ ብዛዕባ ወላዲኣ ክትሓታን ምስ ወላዲኣ ከተራኽባን ዕድል ኣይረኸበትን። ደሃይ ወላዲኣ ንኽትፈልጥ ንሓትነታታ ንኣኮታታን ካብ ምሕታት ግን ዓዲ ውዒላ ኣይትፈልጥን። ንወላዲታ ረኺባ ክትውከሳ ከኣ ብስደት ምስ ከደት ብኡ ገይራ ብሞት ተፈለያታ። ስድራ ቤት ኣሕዋትን ኣስቴር መንነት መበቆል ናይቲ ዝወለደላ ጳውሎስ የማነ ክትሕብሮም ንኣስቴር ብዙሕ ግዜ ይውከስዋ እኳ እንተነበሩ ዘዕግብ መልሲ ትህቦም ከም ዘይነበረት እዮም ዝሕብሩ። ቆልዓ ገዲፋትሎም ቀልጢፋ ካብኦም ስለ ዝተፈለየት ከኣ ነቲ ጉዳይ ክስዕብዎ ኣይከኣሉን። እቲ ዝወለደላ ጳውሎስ የማነ ካብ ኤርትራ ወጻኢ ማለት ደገ ከም ዘሎ ኣስቴር ትሕብሮም ከም ዝነበረት ግን ይዝክሩ። ኣብ ከረን ምስኣ ዝቕመጣ ዝነበራ መሓዙታ እውን ምስ ተወከስወን ጳውሎስ የማነ ኣብ ወጻኢ ከም ዘሎ ከም ዝሓበርኦም ይገልጹ። ዝኸበርኩም ሰማዕቲ ወይ ተኸታተልቲ፣ መንእሰይ ዮርካቤል ብሓገዝኩም ደሃይ ወላዲኣ ጳውሎስ የማነ ክትረክብ ብዓቢ ተስፋን ሃንቀውታን ትጽበየኩም ኣላ። ስለዚ ብዛዕባ ጳውሎስ የማነ ዝበሃል ኣብ ከረን ገዛ ባንዳ፣ ገዛ ወረቐት ነቑጣ 2 ወዘተ ዝቕመጥ ዝነበረ ኣፍልጦ ምስ ዘለወኩም ምስኡን ምስ ስድራ ቤቱን ከተራኽብዋ ከም ወትሩ ምትሕብባርኩም ኣይፈለያ። ሓበሬታ ምስ ዘለወኩም ከኣ ንዮርካቤል ብቁጽሪ ቴሌፎን 07645483 ወይ 116266 ብምድዋል ክትተሓባበርዋ ትኽእሉ። ብፍላይ ተቐማጦ ከረን ጻዕዳ። ነዛ ወላዲታ ብሞት ዝተፈለየታ ሕድሪ ኩሉ ዜጋ ዝኾነት መንእሰይ ዮርካቤል ነቲ ጳውሎስ የማነ ዝተሰምየ ወላዲኣ ረኺባ ክትቀስን ክትደጋገፍዋ ብኣኽብሮት ንላበወኩም። ምሉእነት ኣብ ደቂ ሰብ እንታይ እዩ? ምሉእነት ወይ ፍጹም ምዃን እንታይ እዩ? ንምዃኑ ብኸመይ ክብጻሕ ይኽእል? ኩሉ ሰብ ምሉእነት ክረክብ ላዕልን ታሕትን ክብል ይርአ እዩ። ንሓደ ሰብ ምሉእ ክገብርዎ ዝኽእሉ ነጥብታት ብብዙሕ መንገዲ ክግለጹ እውን ይስማዕ እዩ። ገሊኦም ብደጋዊ ጽባቐ ክገልጽዎ ከለዉ፣ ገሊኦም ከኣ ንዋታዊ መልክዕ የቐምጡ። ካብኡ ሓሊፉ ድማ ገሊኦም ኣብ ቅድሚ ካልኦት ሰባት ሞገስን ተቐባልነትን ምርካብ ከም ምሉእነት ክቖጽርዎ ይረኣዩ እዮም። እንተኾነ ምሉእነት በዚ መንገዲ እዚ ዝርከብ እንተዝኸውን ነይሩ፣ ዓለምና ብሓጎስን ደስታን ዝመልአት ዶ ምኾነት ኣይምበልኩምን። ቅድሚ ናብቲ ቀንዲ መልእኽቲ ምስጋርና ትርጉም ምሉእነት ምፍላጥ የድልየና። ኣብ ዝተፈላለዩ መዝገበ ቃላት ሰፊሩ ከም ዘሎ እምበኣር ምሉእነት ክበሃል እንከሎ ጎደሎ ዘይብሉ ወይ ፍጹም ኢሉ ገሊጽዎ ኣሎ። ነስተብህል እሞ ሰባት ጎደሎ እንተዘይህልወና ዘለና ጸጋን ጽባቐን ምፈለጥናዮ ዶ? ኣብ ዓለም ምንባርከ ከመይ ምኾነ ነይሩ? ዓለም ብሓደ ዓይነት ኣተሓሳስባን ግብርን ብሓደ ዓይነት ጸጋን ጽባቐን መመልእቲ እሞ ኣሰልካይትን ምንባራ ዘየብህግን ምኾነት። ነዚ ክንርዳእ እንተኽኢልና ናብቲ ምሉእ ሰብ የለን ዝብል ሓሳብ ክንሰማማዕ፣ ጎደሎታትና ከም ናትና ምሉእነት ጌርና ክንቅበሎምን ክንኮርዓሎምን ተገማጊምና ኣለና ማለት እዩ። ኣብ ህይወት ምሉእነት የለን። ስምዒት ናይ ምሉእነት ከም ዘሎ ግን ኣብ ገለ ኣጋጣሚታት ናይ ህይወት ንዕዘብ ኢና። ምኽንያቱ ኩሉ ሰብ ነናቱ ድኽመታት ኣለዎ። ንድኽመታትና ክንቆጽሮምን ክንሓብኦምን ምስ ንፍትን ከኣ ዝያዳ ውሽጥና ባዶነት ይስምዓና። ዘይምሉእነት ክስምዓና ከሎ ከኣ ብኮታት ወይ ጎደሎ ናይ ካልእ ሰብ ንምድላይ ተዋፊርና ንነብስና ከነጸናንዕ ንፍትን ሰባት ውሑዳት ኣይኮናን። እዚ ሜላ እዚ ተጠቒምና ንግዚኡ ጎደሎታትና ዘውሓድናዮ ኮይኑ እኳ እንተተሰማዓና፣ ድሕሪ ግዜ ግን ኣብ ዘይተደልየ ውድድርን ህልኽን ኣትዩ ጎደሎታትና ዓብሊሎም ተስፋ ብምቑራጽ ምንባርና ክንጸልእ ክገብሩና ይኽእሉ። እቲ ዝሓሸ ኣማራጺ እምበኣር ንኣበራትና ተቐቢልና ኣብ ሎም ኮንካ ንጽባሕ ዝሓሸት ክትኮነልና ኣብ ነብስና ለውጢ ንምክያድ ምጽዓር እዩ። ንነብስና ካብ ትማሊ ለውጢ ጌራ ክንሪኣ ከለና ሓጎስን ምሉእነትን ይስምዓና። ነታ ዝሓሸት ነብስና ክንረኽባ ከኣ ዝያዳ ንተባባዕን ንህንጠን። ኣብ ህይወትና ተገብረ ተባህለ ኢልና ንኸባቢና ክንመስል ንደሊ ውሑዳት ኣይኮናን። ምሉእነት ክስምዓካ ግን ነብስኻ ምምሳል፣ ብግቡእ ነብስኻ ትኣምነሉ መንገዲ መሪጽካ ክትምዕብል ምፍታን እዩ። ብኸምዚ እውን ክትዓቢ ትኽእል። ንኸባቢኻ ምምሳል ግን ጊላ ወይ ከተንቀሳቓሲ ባምቡላ ናይ ካበያ ኾንካ መን ምዃንካ ብርግጽ ከይፈለጥካ ትነብር። ምኽንያቱ ኣብ ትሑት ደረጃ ዘለዎ ከባቢ እንተሃሊኻ ሓሳባትካን ናብራኻን ትሑት ይኸውን። ክሳብ ነቲ ነብስኻ ምምሳል ዝብል ሓሳብ ዘይተቐበልካዮ ኸኣ ትሑትን ብልሽውን ዝኾነ ናብራ ይህልወካ። ንነብስኻ ናብቲ ዝሓሸ ከባቢ እንተመሪሕካያ ግን ህይወትካ፣ ሓሳባትካን ግብርኻን ብተፈጥሮ ደሓን ይኸውን። በቲ ኮይኑ በቲ ግን ንስኻ ኩሉ ግዜ መግለጺ ናይ ብኸባቢኻ ዝመጹ ጽልዋታት ኮንካ ትተርፍ። ናብቲ ዝበለጸ ከባቢ ስለ ዝቐየርካ እውን ናይ ባዕልኻ ሓሳባት ተማዕብል ማለት ኣይኮነን። ምኽንያቱ ክሳብ ነብስኻ ንኸባቢኻ ክትመስል ዘፍቀድካላ፣ ንኣእምሮኻ ክትእዝዞ ብዘይምኽኣልካ ውሽጣዊ ሰላም ትስእን፣ ዘይምሉእነትካ ኸኣ ኣብ ምስትምስታልን ነብሰ ንዕቐትን ትበጽሕ። እዚ ግን ንኸባቢኻ ምምሳል ጠቕሊሉ ሕማቕ እዩ ንምባል ዘይኮነስ፣ መዓስን ብኸመይ መንገድን ኢና ንኸባቢና ክንመስል ዘለና ፈሊኻ ምፍላጥ የድልየና። ንኣብነት፣ ከባቢኻ ናይ ስራሕን ዕቤትን መንፈስ ዘይብሉ ይኸውን። ኣብ ከምዚ ኩነታት ንስኻ ፍሉይ ምዃንካ ኣሚንካ፣ ክብርን ስነ ምግባርን ናይቲ ከባቢ ከይተንከፍካ ናይ ባዕልኻ ውሳነ ብምውሳድ ተበገስ። ኩሉ ሰብ ነናቱ ሜላ ኣነባብራ፣ ነናቱ ተውህቦን ጽባቐን፣ ነናቱ ዝንባለን እዩ ዘለዎ። ነዚ ኣሚንና ኸኣ ንነብስና ክንሰምዓን ከነኽብራን ይግብኣና። ከምዚ እንተገበርና ኸኣ ሓጎስን ዕጋበትን ይስምዓና። ምኽንያቱ ካብ ደስታን በቲ ዝረኸብካዮ ምዕጋብን እዩ ምሉእነት። ካብ መሰረቱ እውን ምሉእነት ካብ ልቢ ደኣ እምበር ብተውህቦ ኣይኮነን ዝመጽእ። ንተውህቦኻ ምጥቃም ግን ኣድላዪ ይኸውን። ነዚ ግን ነቶም ንነብሶም ዝመስሉ ንጎደሎታቶም ተቐቢሎም ክዓብዩ ዝጽዕሩ ሰባት እዮም ከስተማቕርዎ ዝኽእሉ። ኣብዚ እዋን እዚ ብዙሓት ሰባት ንምሉእነት ብብዙሕ መንገዲ ከናድይዎ ይፍትኑ እዮም። እቲ ዝገርም ግን መብዛሕትኡ ሰብ ንናይ ደጋዊ ጽባቐን ንዋታዊ ትሕዝቶን ከም መለክዒ ናይ ምሉእነት ወሲዶም ንኽረኽብዎ ይግስግሱ። እዚ ግን ኣብቲ መጀመርታ ዝረኸብናሉ እዋን ከሐጉሰናን ምሉኣት ዝኾንና ኮይኑ ክስምዓናን ይኽእል ይኸውን። ድሕሪ ቁሩብ ግዜ ግን ከም ሃፋ ይበንን እሞ ነቲ ዝጎደለና ክንምልእ ከም እንደገና ናብቲ ናይ ነብሰ ምትሓት ስምዒት ንምለስ። ምሉእነት ካብ ብዘለካ ምምስጋን፣ ኣብ ትኣምነሎም መትከላት ጸኒዕካ ንነብስኻ ምምሳልን እዩ ዝስምዓካ። ዝበዛሕና ናይ ሎሚ ወለዶ ግን ደጋዊ ትርኢትና ምጽጋን ዘለና ጸጋን ጽባቐን ከየስተብሃልናሎም ጸሓይ ትዓርበና። ከም ኣብነት ክንጠቅስ እንተኾይንና፣ ብርክት ዝበላ ደቂ ኣንስትዮ ናብ ናይ ደጋዊ ጽባቐ ዝዘንበለ ምሉእነት እየን ሃሰው ክብላ ዝረኣያ። ንደጋዊ ትርኢት ከም መግለጺ ምሉእነት ሓሲበን መመላኽዒ ወይ ሜክኣፕ ብምጥቃም ኣብ ምስለን ዓቢ ምቅያር ክገብራ ይረኣያ እየን። ነቲ ዘለካ ጽባቐ መድመቒ ምግባር ጽላእ ኣይኮነን። ማለት ኣዴታትና እውን ካብ ቀደም ኣትሒዘን ብዓቕመን ዝተፈላለየ መመላኽዒ ይጥቀማ ነይረን እየን። ዓቐኑ ዝሓለወ ብምንባሩ ግን ይጽላእ ኣይነበረን። ኣብዚ እዋን እዚ ግን ነቲ ጽቡቕን ተመራጽን ቆርበትና ኣጥፊእና ምስልና ንቕይር ደቂ ኣንስትዮ ውሑዳት ኣይኮናን። እዚ ግን ከምቲ ኩልና ንፈልጦ ብውሱናት ትካላት ናይ ዓለምና ዝስበኽ ዘሎ መለክዒ ጽባቐ ናይ ደቂ ኣንስትዮ ከም ቅርጺ፣ ሕብሪ ቆርበትን ሓፈሻዊ ምስልን ዘምጽኦ ጽልዋ ካብ መፈንጠራ ግዝኣቶም ንኸይንወጽእ መደለቢ ሃብቶም ንምግባርን ዝዓለመ እኳ እንተኾነ፣ ዓይንና ከፊትና ዕላማና ብምንጻር ዘሐጉሰናን ምሉእነት ዝፈጥሩልናን ነገራት ኣብ ምንዳይ ንበገስ። ብተመሳሳሊ ኣብ ደቂ ተባዕትዮ ኣብ ደጋዊ ምስሎም እኳ ደሓን እንተኾኑ፣ ኣብ ንዋታዊ ትሕዝቶ ማለት ከም ገንዘብ፣ ማኪናን ገዛን ዝኣመሰሉ ነገራት ብምትኳር ግን ምሉእነት ንምድላይ ክዋፈሩ ይረኣዩ። ኣብ ዝበዝሐ እዋን እዞም ነገራት እዚኦም ዘለዎ ወዲ ተባዕታይ ብደቂ ኣንስትዮ ዝያዳ ተባሃጊ ይገብሮም። ኣብ ሓዳር እውን ንግርጭትን ህውከትን የጉድሎ እዩ ዝብል እምነት ኣሎ። እንተኾነ በዚኦም ንዋታዊ መለክዒ ዝተመስረተ ሓዳር ግን ፍቕሪ፣ ሓልዮትን እምነትን ዝጎደሎ እዩ ዝኸውን። ንሰላም ውሽጥኻ ሃዲሙ ኣብ ከባቢኻ እውን ምሉእነት ከዝንቢ ኣብ ዘይትደልየሉ ደረጃ የብጽሓካ። እዞም ነገራት ኣብ ናብራና ኣገዳስነት እኳ እንተሃለዎም፣ ኣብ ህይወትና ቀዳምነት ሂብና ንሓጎስናን ዕጋበትናን ዘህድሙልና እንተኾይኖም ግን ከነቋርጾም መጀመርታ ውሽጣዊ ምሉእነትናን ክንምልስን ኣድላይነት ዝለዓለ ይኸውን። ምሉእ ዝበሃል ሰብ የለን እኳ እንተበልና፣ ስምዒት ናይ ምሉእነት ክስምዓና ግን ንዘይምሉእነት ተቐቢልና ከም መለክዒ ምሉእነት ክንገልጾም ኣብ ዝጀመርናሉ እዋን ሓጎስን ዕጋበትን ከሰንፈና እዩ። በዚ ኸኣ ንነብስና ክንመስልን ክንሕበነላን ይገብረና። ሰባት ምሉኣት ክንከውን ዘይምኽኣልና እቲ ቀንዲ ሰብ ዝገብረና መለክዒ እዩ። በቲ ኣምላኽ ዝዓደልና ተፈጥሮ ነንሕድሕድና እናተመላላእናን እናተሓጋገዝናን ደኣ ህይወትና ንምራሕ። ንሰብ ከም ዘለዎ ክትቅበሎ ኸኣ ዓቢ ትዕድልቲ ፈጣሪ እዩ እሞ፣ ጎደሎታት ናይ ሰባት ክንቆጽር ክንብል ነተን ንኽንነብር ዝተዋህባና ግዜ ኣይንባኽን። ሲልቫን ኢዮብ።